سلام كبرات تختاتلتي إيريبرس لومي سولوس 14 ميزيا 2026 عالمنا أب أزيو تحالالا خنزا سنبد المدرخ تركبلا حدو وغن أب كايرو لعلوت سبسلطان إيريتران قبطن نملا أزوبا قرن أفريقا زغير حاسيناو كيداني مصرتو اللو بتحدو وغن دما بريزيدنت دونالد ترامب متصابو هرموز قلصو بمئزازو عالمنا بكبير كتاباو كوينات تأتولا وغان دادي سماي عريقو هزب عالم بچنقت يحمسلو ኣብ ውሽጢ ትግራይ ከ እንታይ ይፍጸመሎ መንግስቲ ኢትዮጵያ ልምዓትና በለ ዝዝርግሖ ዘሎ ጸብጻብ ነታ ባይታ ዘሎ ሞትን ጄኖሳይድን ክሓብኦ ይኽእል እዩ ሎሚ ኣብ ኤሪፕረስ ካብቲ ተራ ዜና ወጻኢ ኣብ ድሕሪ መጋረጃ ዘሎ ምስጢራውን ፖለቲካውን ስልሒታት ብሰፊሑ ክንትንትኖ ኢና ኮፈሉ እዚ ቪድዮ እዚ ንኩሉ ብድሆታት ዞባና ዘቃልዕ ፍሉይ ተንተና እዩ እቲ ኣብ ካይሮስ ተኣንገደ ስትራቴጂካዊ ምንቅስቓስ ኤሪትራን ግብፅን ሎሚ 13 ሚያዝያ 2026 ኣብ ርእሲ ከተማ ግብፂ ካይሮ ሓደ ታሪኻዊ ርክብ ተኻይዱ ሓላፊ ቁጠባዊ ጉዳያት ህግደፍ ኣይተ ሓጎስ ገብረ ህይወት ወዲ ካሳን ሚኒስተር ንግድን ኢንዱስትሪን ኣይተ ነስረዲን ሳልሕን ምስ ሚኒስተር ጉዳያት ወጻኢ ግብፂ ዶክተር ባድል ዓብድላቲ ተራኺቦም እዚ ርክብ እዚ ስለምንታይ ሕጂ ተደልዩ ሉዓላውነት ኤርትራ ከም ቀይሕ መስመር ሚኒስተር ዓብደልዓቲ ግብፂ ንሉዓላውነት ግዛእታ ሓድነት ኤሪትራ ሙሉእ ደገፍ ከም ዘለዋ ኣረጋጊጹ እዚ ቃል እዚ ተራ ዲፕሎማስያዊ ዘረባ ኣይኮነን እዚ ማለት ኤሪትራ ኣብዚ ዞባ በይን ኣይኮነትን ዝኾነ ኣብ ልዕሊ ኤርትራ ዝመጽእ ወታደራዊ ይኹን ፖለቲካዊ ጸቕጢ ግብፂ ከም ቀጥታዊ መጥቃዕቲ ኣብ ልዕሊ ኣጌራ ክትወስዶ ምዃና ዘርኢ ሓያል መጠንቀቕታ እዩ ቁጠባዊ ወፍሪ ከም ስትራቴጂካዊ ኣጽዋር ግብፂ ኩባንያታታ ናብ ኤሪትራ ክትልእኽ ምውሳና ነቲ ንዓመታት ኣብ ልዕሊ ኤሪትራ ዝተኣወጀ ቁጠባዊ ተነጽሎ ብግብሪ ንምፍራስ ዝተገበረ ስጉምቲ እዩ እዚ ማለት ኤሪትራ ካብ ዓረብን ምዕራብን ክመጻእ ዝኽእል ቁጠባዊ ጸቕጢ ብመንገዲ ግብፂ ክትሰግሮ እያ ሕርሻ ጸዓት ንግድን ጥዕናን ቀንዲ መሰረት ናይ ዝሓድሽ ኪዳን እዮም ቀይሕ ባሕሪ እቲ ውሑድን ኣድማዕን ምትሕብባር ኣብቲ ሰፊሕ ዝርርብ ጸጥታ ቀይሕ ባሕሪ ቀንዲ ኣጀንዳ ነይሩ ክልቲአን ሃገራት ውሑድን ኣድማዕን ምትሕብባር የካይዳ ምህላውን ገሊጹ እዚ እንታይ ማለት እዩ ግብፅን ኤሪትራን ኣብ ቀይሕ ባሕሪ ዘለወን ወታደራዊ ውሕደት ናብ ዝለዓለ ብርኪ ይሰጋገረሎ እዚ ንመላእ ዞባ ቀርኒ ኣፍሪቃ ዘረጋግእ ዓንዱ እዩ ብፍላይ ኣብ ጉዳይ ሱዳንን ሶማልያን ዘለወን ሓበራዊ ረኣያ ንዝኾነ ዞባዊ ሰላም ዝዝረግ መንቅስቓስ ብሓባር ንምምካት ዝተኣለመ እዩ እቲ ምስጢራዊ መልእኽቲ ንኢትዮጵያ እዚ ርክብ እዚ ኢትዮጵያ ኣብ ሶማልያን ሱዳንን እትገብሮ ዘላ ምንቅስቓሳት ብመንገዲ እዚ ሓድሽ ኣስመራ ካይሮ ሞቃዲሾ ኪዳን ይግታዕ ምህላው ዘርኢ እዩ ኢትዮጵያ ኣብ ዞባዊ ጉዳያት ተነጽሎ ተኣቱ ምህላዋ ተንተንቲ ይዛረቡለው ሓደገኛ ጠላዕ ዶናልድ ትራምፕ ሆርሙዝ ኣብ ትሕቲ ዕፅዋ ካብ ቀርኒ ኣፍሪቃ ናብ ማእኸላይ ምብራቕ ክንሰግር ከለና ፕሬዚደንት ዶናልድ ትራምፕ ንዓለም ዘናወፀ ትእዛዝ ሂቡ ድሕሪ እቲ ኣብ ኢስላማባድ ምስ ኢራን ዝተገበረ ዘተ ሰላም ብዘይስምምዕ ምዝዛሙ ሓይሊ ባሕሪ ኣሜሪካ ንወደባት ኢራን ክዓፁ ተኣዚዙ እቲ ወታደራዊ ስሌት ካብ ሎሚ ሰዓት 14 ጀሚሩ ናብን ካብን ኢራን ዝግበር ምንቅስቓስ መራኽብ ኩሉ ተዓፂሎ እዚ ሓደገኛ ጠላዕ ተባሂሉ ይጽዋዕ ስለምንታይ ምክንያቱ ኢራን ብወገና ወደባት ሃገራት እትወሽመጥ ውሑሳት ኣይክኾናን እዮም ብምባል ሓያል ግብረ መልሲ ከም ትህባ ጠንቂቓላ ዋጋ ነዳድን ቁጠባዊ ዓለምን እቲ ውሳነ ልክዕ ከም ዝተኣወጀ ዋጋ ነዳዲ ዓለም ናብ ልዕሊ $100 ንሓደ በርሚል ደይብሎ እዚ ማለት ንሃገራት ከም ኤሪትራን ኢትዮጵያን ዘለዋ ድኻታት ሃገራት ናይ መነባብሮ ጸቕጢ ብዕጽፊ ክውስኽ እዩ መጓዓዝያን መሰረታዊ ሸቐጣት እውን ክንህር እዩ ኢራን እቲ ናይ ምጽዋር ዓቕምን ኒውክለራዊ ስጋትን ኢራን ኣብ ልዕሊኣ ዝግበር ዝኾነ ይኹን ስጉምቲ ብሓይሊ ከም ትምክት ገሊጻላ ተንተንቲ ከም ዝሕብርዎ ኢራናውያን ካብ ኣንጻሮም ዘሎ ሓይሊ ንላዕሊ ንነዊሕ እዋን ቃንዛ ናይ ምጽዋር ዓቕሚ ከም ዘለዎም እዮም ዝኣምኑ ቻይናን ሩስያን እንታይ ክገብራ እየን ቻይና ካብ ዝኾነት ሃገራት ንላዕሊ ነዳዲ ኢራን ትዕድግ እዚ እገዳ ትራምፕ ንቻይና ብቐጥታ ዝጸሉ ስለ ዝኾነ ቻይና ነቲ ዕፅዋን ምፍራስ ወታደራዊ ስጉምቲ ክትወስድ ትኽእል ድያ እዚ እዩ እቲ ዓለም ሰጋእ መጋእ ትብለሉ ዘላ ጉዳይ ዓለም ናብ ሳልሳይ ውግእ ዓለም ትቐርብ ምህላዋ ምልክታታት የርእዩ ኣለው ትግራይ እቲ ኣብ ድሕሪ ልምዓት ዝተኸወለ ጀኖሳይድ
ናብ ኢትዮጵያ ክንምለስ ከለና መንግስቲ በሚድያታት ወቢሉ ዝተኸወለ ልምዓት ኣብ ትግራይ የተጋረደው ልማት በትግራይ ብዝብል ርእሲ ጸብጻባት ይዝርግሕሎ እዚ ጸብጻብ እዚ ግን ነቲ ኣባይታ ዘሎ ኩለመዳያዊ ማሕበራዊ ኢኮኖሚያዊ ቅልውላው ትግራይ ፍጹም ዝኸሓደ እዩ መንግስቲ ብምስሊ ሓንቲ ዩኒቨርሲቲ ተጠቂሙ ኩሉ ሰላም ይኽብል ከሎ ኣብያተ ትምህርቲ ትግራይ ግን ብትሉ መንገዲ ከዓኑ ተገይሩ እዩ መምሃራን መሃያሲ ኢኖም ተምሃሮ ድማ ኣብ ትሕቲ ኣዋሚ ይመሃሩለው እዚ ኾነ ተባሂሉ ወለዶ ንምጥፋእ ዝተገበረ ሸርሒ እዩ እቲ ዝተዓጸወ ናይ ህይወት መስመር መድሓኒት ናብ ትግራይ ከይኣቱ ብምኽልካሉ ብቐሊሉ ክድሕኑ ዝኽእሉ ወገናትና ይቕጠፉለው ሓረስታይ ትግራይ ኣብ ዕሩ ተሓሪዶም ነዳዲ ንመስኖ ሲኢኑ ሎሚ ዳግም ካብ ወራዲ ሩባ ማይ ክሰቲ ይግደደሎ እዚ ልምዓት ዘይኮነስ ስልሒታዊ ጀኖሳይድ እዩ ክቡራት ተኸታተልቲ ኤሪፕረስ እዞም ኩሎም ፍጻመታት ብኸመይ ይራኸቡ ግብፅን ኤሪትራን ንዞባ ቀርኒ ኣፍሪቃ ካብቲ ዝመጽእ ዘሎ ዓለማዊ ወጥሪ ንምክልኻል ይወሃሃድ ኣለዋ እቲ ምስ ግብፂ ዝተገበረ ስምምዕ ንኤሪትራ ካብቲ ወጥሪ ነዳዲ ክከላኸለላ ዝተዓለመ እዩ ትራምፕን ኢራንን እቲ ኣብ ሆርሙዝ ዝካየድ ዘሎ ኩናት ንቀይሕ ባሕሪ ናይ ኩናት ቀጠና ክገብሮ ይኽእል እዩ ኤሪትራ ኣብዚ ወጥሪ እዚ ንሉኣላውነታ ንምሕላው ካብ ዝኾነ እዋን ንላዕሊ ወታደራዊ ድልውነት ክትገብር ትግደደላ መንግስቲ ኢትዮጵያ ድማ ኣብ ትግራይ ልምዓት ኣሎ እናበለ ዓለም ክትዕዘቦ ክኽእል ከሎ ብወገን ሱዳንን ግብፅን ግን ተነጽሎ ይበዝሖሎ እዚ ድማ ነቲ ስርዓት ኣብ ውሽጢ ወፃእን ኣብ ከቢድ ሓደጋን የእትወሎ ዓለምና ሎሚ ኣብ መስቀለኛ መንገዲ ትርከበላ ቁጠባ ዓለም ብሰንኪ ዋጋ ነዳዲ እናወጸሎ ቀርኒ ኣፍሪቃ ድማ ብሰንኪ ምስጢራዊ ስምምዓት ዝተኸወሉ ኩናታት ይሕመሰሎ ኢራንን ግብፅን ዝመስረትኦ ኪዳን ንዞባዊ ሰላም ክሕግዝ ድዩ ወይስ ንኢትዮጵያ ዝያዳ ክወጥራ ኢራን ነቲ ዕፅዋ ትራምፕ ብኸመይ ክትምልሰሉ እያ ኣብ ትግራይ ዘሎ ሰብኣዊ ቅልውላው ክሳዕ መዓዝዩ ብፕሮፓጋንዳ ልምዓት ተኸዊሉ ክተርፍ ርእይቶኹም ኣብ ኮመንት ግደፉልና ነዚ ቪድዮ ሼር ብምግባር ሓቀኛ ሓበሬታ ንኹሉ ክበጽሕ ሓግዙ ኤሪፕረስ ኩሉ ጊዜ ምስ ሓቀኛ ዜናን ዓሚቕ ስትራቴጂካዊ ትንተናን